መርዓ ኣብርሃም ሳራ ይግበረልኩም። መን ኢኺ ስምኪ ሓዳሽ መርዓት ዘርኦም? መዓጽጌናየ ወዶም ጓሎም፣ መዓጽጌናየ፣ መዓጽጌናየ ወዶም ጓሎም፣ መዓጽጌናየ። ኣብዚ ኮኔክሽን ናይ ኣዲስ ዘርኦም ሲ መሳሊ ተረኺቡ ይብሉና ኣለዉ። እሞ ምስዞም ግብፂ እንተተዛረብኩሉ እንታይ መስለካ ብለን ኣታ መለስ። ኣታ መለስ። ንኻልእ ጉዳይ መፂና ሕጂ ኢና ንመጀመርያ ግዜ እዚ ኣኼባ ንሳተፍ ዘለና። ኤኒወይስ ካብዚ ተበጊስና እዚኣቶም ክልተ ብጣዕሚ መማኽርቲ መሓዙት እዮም ነይሮም። ኣርኣያ ህዝቢ እዩ። ስነ ጥበባዊ ቀያሪ ሕብረተሰብ እዩ። ስነ ጥበባዊ ሕብረተሰብ ኣጥፍእ፣ ሰላም ኣምፅእ። እዋ ክቕይር እዩ፣ ይቕይር እዩ ስነ ጥበብ ብደንቢ ገይሩ። ህዝቢ ደኣ ህዝቢ እንድዩ። ህዝቢ ምስ ህዝቢ እኮ ስነ ጥበብ ባዕሉ እኮ ካብ ህዝቢ እዩ። ሶ ንሰላም ካብ ዘይምዝማር ብዙሓት ሰባት እንድዮም ነቲ ጉዳይ እዚ ኣይ ንሰላም ካብ ንዝምር ክሳድና ብሴፍ እንዳበሉ ፀኒሖም። ኩሉ ህዝቢ ሰላም ኮይኑ ክነብር እየ ዝደሊ፣ ኣይኮነን እቲ ጎረባብቲ። ሓቂ ክንዛረብ እንድሕር ኮይና ሲ ደርፍታት ናይ ትግራይ ካብ ቀደም ጀሚርካ ኣብ ኤርትራ ስሙዕ እዮም። ኤግዛክትሊ። ሎማዓንቲ ፍልይ ብዝበለ መልክዑ ሓደ ዝሕጉስ ግን ድማ ዝሕዝን ፍጻመ ዝተፈጸመሉ እዩ ማለት እዩ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ደሕና ዲኹም? እንሆን ሎሚ እውን ከምቲ ልሙድ ብሓድሽ ቪድዮ ቢልና ኢና ተራኺብና ዘለና ማለት እዩ። ክሳብ መወዳእታ መደብ ምሳይ ጸኒሕኩም ኣብ መወዳእታ ድማ ሳም ክንሕወስ ቪድዮ ክንሰርሕ። ታፕታፕ ግበሩ። ኧረ ፎሎ በሉን። ሸር ፈለው ስለ ትብሉን ሳብስክራይብ ስለ ትገብሩን ኣዝየ ኣዝየ ዘመስግን። ናብ ናይ ሎማዓንቲ ርእይቶ እውን ብተመሳሳሊ ቪድዮ ሒዘኩም ክሰግር እየ። ሰናይ ምክትታል ይኾነልኩም እናበልኩ ሳብስክራይብ፣ ሼር፣ ላይክ ንክትገብሩ ይዕድመኩም ኣለኹ። የቐንየልና፣ ከማኻ የብዝሑ። ብስራት ሃብተ ስላሰ። ትሩ ፋኑስ ቀሺ። ብራቮ ብራዘር፣ ቴንክ ዩ። ከምዚ እዩ ንሕብረተሰብ ዝሃንጽ ትምህርቲ። ዳንኤል ግደይ፣ ጂሰስ ክራይስት ኢዝ ሎርድ ይብል ኣሎ። ኤመን። ናብ ናይ ሎማዓንቲ ቪድዮ ከዓ ብተመሳሳሊ ክንሰግር ኢና ማለት እዩ። ኣብ ናይ ሎማዓንቲ ቪድዮ ንሪኦም ቪድዮታት ኣዝዮም ብዙሓት እዮም ብትሕዝትኦም። ሶ ናብ ናይ ሎማዓንቲ ቪድዮ ሒዘኩም ትሰግር ተለኹ ንስኻትኩም እውን ኣካል ናይቲ ቪድዮ ኮይንኩም ኣብ መወዳእታ ሼር፣ ላይክ፣ ሳብስክራይብ ክትገብሩ የተባባዕኩም። ኣብዚ ኮኔክሽን ናይ ኣዲስ ዘርኦም ሲ መሳሊ ተረኺቡ ይብሉና ኣለዉ። ልቢ ትመጽእ ዘሎ ታሕቲ። መዓጽጌናየ ወዶም ጓሎም፣ መዓጽጌናየ፣ መዓጽጌናየ ወዶም ጓሎም፣ መዓጽጌናየ፣ መዓጽጌናየ ወዶም ጓሎም፣ መዓጽጌናየ። መርዓት እልል ኣይትብልና፣ እልል በል ባዕልኺ። ሞኒካ ተዘሚታ ኣብ ቅድሚ ሰብ፣ ኩሉ ሰብ እንዳረኣየ ዓለም ምልኢት መንድያ ደኣ ኣሞረ ገለ ትብሎ ነይራ። ሓጂ በቃ ዘሚታትኪ፣ ዘሚታትኪ፣ ዕልል በል ኢላትኪ፣ ዕልል ኣቢላ ተኸፎ ኣቢላ። ኣረ ሞኒ ሰብኣይካ እንዳተወሰደስ ዕልል። ኣይ ኣረ ወዲ ሓምቢራ ወይነ ሰንበት፣ ወይነ ሰንበት ክብሉኻ እወይ እወይ። ውይ ውይ ውይ፣ ሕጎስ እንደ ዘለኹ መኒ ሕጎስ ኣለኹ። ኣይዳ መዓጽጌናየ ወዶም ጓሎም መዓጽጌና እወ ኣጆ ጉምቡ ጉምቡ ወዶም ጓሎም። ከምዚ ዝዓይነቱ መዘናግዒ እዩ ሰብ ዝደሊ ዘሎ ማለት እዩ። ካብ ጨብራሕራሕ ዝበዝሖ ወግዒን ዕላልን ኩሉ ሰብ ዝምነዮ ዘሎ ነገር ኣዝዩ ደስ ዝብል፣ ንኩሉ ሰብ ዘቀራርብ፣ ንኩሉ ሰብ ሲ ከም ቪድዮ ጥራሕ ከም ኮንተንት ዘይኮነስ ከም ሶርስ ኦፍ ሰሓቅ ኮይኑ ከገልግል ዝኽእል ዝኾነ ይኹን ነገር እዩ ሰብ ጽቢት ዝገብር ዘሎ ማለት እዩ። ሶ ካብዚ ተበጊስና ብጣዕሚ መርዓ ኣብርሃም ሳራ ይግበረልኩም። መን ኢኺ ስምኪ ሓዳሽ መርዓት ዘርኦም? ኣይፈለጥናከን ዘለና። ልዩ ኣይ ልዩ ኮፒ ረኺቡ ኢሎም። ዕልላለይ እንዳ ወዲ ሓምቢር ዕልላለይ ይዕልላለይ ይዕልላለይ እንዳ ሉሊ ይዕልላለይ። ሰይ ኣንቲ ዕልል በለት ሞኒ። ሰለስተን ኣነ መለስ ኣብ ናይ OAU ሳሚት ንመጀመርያ ግዜ ኣብ ካይሮ ንሳተፍ ከድና። ሰሚዕካ ዶ? ንሰምዕ ወረዳ ወረ መሊኡ። ግብፂ ንእስራኤል ማይ ክትሸጠላ እያ፣ ንእስራኤል ማይ ክትሸጠላ እያ ክበሃል ኣሎ። እሞ ምስዞም ግብፂ እንተተዛረብኩሉ እንታይ መስለካ ብለን ኣታ መለስ። ኣታ መለስ። ንኻልእ ጉዳይ መፂና ሕጂ ኢና ንመጀመርያ ግዜ እዚ ኣኼባ ንሳተፍ ዘለና። ሕጂ መፂኻ ብዛዕባ ከምዚ ዝነፍስ ዘሎ ቤላ ቤለው ሕጂ ከምዚ ኢልካ ምስኣቶም ክትዛረብ ኣየድልየናን እዩ። ክቡራትን ፍቱዋትን ኣሕዋት፣ እንታይ ድያ ተረዲኣትኒ? ኣንታ መለስ፣ ሰባት ክልተ ቆልዑ መሲሎም ንኣነ እንዳባሓጎኦም ኩስሚ ኢሎም ምስ ከዱ ወይ ከዓ ንግደትሲ፣ ኣንታ ንዓናይ እንደ በዚ ገዛኻ ገላገል ኢልዎስ፣ ኣታ ግደፈና እስኪ ኢኻ፣ ኣንታ ተረ ኮይንካ፣ ኣንታ ጉዕሽ። ዓበይቲ ጉዳያት ኣለውና፣ ንዕኦም ሰሪሕና ተኸድና ሕሸና። ሓቅኻ ኢኻ። ጽቡቕ ኣለኻ። ኣነ ከምዚ ኣለ ናይ ቀትሪ ሲየስታና ወዲእና ኣብ ሳሎን ኣብቲ ሎቢ ኮፍ ኢልና ከለና ነዲሩ መጽእ። እታ ተመለሳ ኮንካ። ዋ፣ ከምታ ዝበልካኒ ከይገብርሲ ከይደ ንዑመር ስሌማን እንደ ረኺበ ተዛሪበዮ። ኣታ መለስ ኣየድልየናን እናተባሃልና ከለናስ ሕራይ ኢልካና ከ መሊስካ ሕጂ ከይድካ ትዛረቦ? እንታይ ኢሉኒ መስለካ? እንታይ ፈልጥ ኣነ እንታይ ተባሂልኩም ኣብኡሲ ከተልዕል ኣይነበረካ፣ ምስኦምስ ክትከይድ ኣይነበረካ፣ ክትቀርቦም ኣይነበረካን። ማይ ትሸጡ ኣለኹም ናይ ናይል ንእስራኤል ኢልካ ትዛረብ ምስኣቶምሲ ቦትኡ ኣጋጣምነቱ ዋላ ሓንቲ ይረኣየካ ነገር ነበረ። እንታይ ኢሉኒ ከመስለካ? እንታይ ኢሉካ? መን ኢኻ እስኻ ኢሉኒ። ኣነ እታ ወግዒ በቃ ከማይ እያ ተረዲኣትኒ። ክልተ፣ ኤኒወይስ፣ ካብዚ ተበጊስና እዚኣቶም ክልተ ብጣዕሚ መማኽርቲ መሓዙት እዮም ነይሮም። ደቂ ጮም ኣብዚ ትናደሉሎም ትውዕሉ ዘለኹም ብምስማር ነንባዕልትና ንዋቃዓሎም ሲ ክልተ ፍሉጣት በቃ ነንባዕላቶም ንስኻ ዶ ኣነ ዶ ዝበሃሉ መሓዙት እዮም ነይሮም ማለት እዩ። ኣንተ እንታይ ዲኻ ኮይንካ ገሊኦም ዝበሃሉ ነይሮም። እቲ ሪያሊቲ እዚ እዩ ማለት እዩ። ሶ፣ ክኣርግ ኢሉ ናይ ብሓቂ ኢሳያስ ክኣርግ ኢሉ ማለት ክርህርህ ጀሚሩ። እቲ ወግዕታት ንባዕሉ ኣምፂእዎ ማለት እዩ። እንታይ ከርእዮም እየ፣ ከርእዮም እየ፣ ከርእዮም እየ፣ ከይዳ፣ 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 እታ ነገር ማዕቢላ ናይ ኢትዮጵያ ኤር ፎርስ ምሕዳስ ዝበሃል መፅዩ። ንምንታይ ንምግባር? ናይ ምክልኻል ዓቕምና ከነብል ምእንቲ ነቲ ናይ ናይል ተሓትሎ። ድሕሪኡ ካልኦት ኩባንያታት ንሽወደን ናብ ብዙሕ ዝርዝራት ኣለዎ፣ ብቓቱ ይደልየ፣ ግን ናይ ሚለኒየም ዝበሃል ጉዳይ መፅዩ። ንፍቕሪ ዘምሩ። በቃ፣ ወላ በቲ ተጋሩ ዘለኹም ዲኹም ንፍቕሪ ዘምሩ። እዚ ህዝቢ እዚ ፍቕሪ የድልዮ ኣሎ ክልቲኡ። ህዝቢ ትግራይ ፍቕሪ የድልዮ፣ ህዝቢ ኤርትራ ፍቕሪ የድልዮ፣ ህዝቢ ኢትዮጵያ ፍቕሪ የድልዮ ኣሎ። ሕጂ እቶም ስነ ጥበባውያን ሲ፣ እቶም ስነ ጥበባውያን ሳምታይምስ ኣርኣያ ኩኑና፣ ኣርኣያ ኩንዎ ነዚ መንእሰይ። ስነ ጥበባዊ ኣርኣያ ህዝቢ እዩ። ስነ ጥበባዊ ቀያሪ ሕብረተሰብ እዩ። ስነ ጥበባዊ ሕብረተሰብ ኣጥፍእ፣ ሰላም ኣምጽእ፣ ህውከት ኣምጽእ ስነ ጥበባዊ። እዞም ኣብ ናህና ዘለኹም ግን ስኢልኩም በቃ ብኽልቲኡ ወላ በቲ ትግራይ ዘለኹም ስኢልካ ክዳን ምስላፍካ ተቐልክ። We don't need like We don't need like that. በቃ ንሕና ከምኡ ኣይንደልን ኢና። ስነ ጥበባዊ እንተኾይንካ ስነ ጥበባዊ ክትመስል ኣለካ። ያ፣ ሰምዐኒ ኣለኻ ምሽ? ንስኻስ ጎበዝ ስነ ጥበባዊ እየ ተልካስ ልክዕ ከም ስነ ጥበባዊ ኸዓ ኣክት ክትገብር ኣለካ። እንታይ ጥራሕኻ ክዳንካ ወፂኻ ስለ ዝደረፍካ ወይ ከዓ ጥራሕኻ ስለ ዝደረፍካሲ ንስኻ ተምፅኦ ለውጢ የለን። ጥራሕ ልብኻ ካብ ቂም ነፃ ዝኾነ ልቢ ሒዝካ ተደሪፍካ ግን ኣሰይ ንፈትወካ ኢና እምበር ትብል ክሊፕ ኢላት። ሶ ምኽሪ ሓውካ ብደውካ፣ ምኽሪ ሓፍትኹም ብደውኩም እዩ። እሺ ሞኒ። እንዲኺ ንፍቕሪ ደይትዝምሪ ወይ እንተ ኮይነ ኢልኪ ሶሪ ኢልኪ እንታይ ስለ ዝገበርኪ እንታይ ስለ ዝኣበስኪ? ወይለከ ተጋሩን ኤርትራውያን ደኣ ክድረሩ ጀሚሮም ዶ? ሄለና በዚ ዘላ መርከብ ቦኒታ፣ እወ፣ እወ፣ ትግራዋይ። ብድሕሪኡ ዘሎ ኸዓ ትግራዋይ ሓኹቢትስ። ድሕሪ ሄለን ዘላ ኸ? ሳባ፣ ሳባ፣ ወይ ሳባ። እዛ ክንዛረበላ ዝቐንና ሳባ። ወይ፣ እምበኣር ብሓንሳብ ክድረሩ ጀሚሮም። ኣብ ኣስመራ እዩ ከይትብሉና እዚ ቪድዮ ኸዓ። ኣብ 2018 ሰላም ኤርትራ ኢትዮጵያ ምስ ኮነ ናይ ኤርትራ እዩ ቪድዮ ከይትብሉና ኸዓ። መርከብ ቦኒታ ኤርትራ ኣትዩ ይፈልጥኒ እዩ። ናይ ቱርኪ፣ በዚ መግቢ የለ ኣነ። ናይ ቱርኪ እዩ፣ ፍሉጥ እዩ። ኣብ ቱርኪ እዩ። ኣብ ቱርኪ ፍሉጥ ዶ? ረኺብካዮ እምበኣር ኣንታ ርጉም። ዋይ፣ እምበኣር ምስ ተጋሩ ክድረራ ጀሚርክን ደቂ ኢረ። ምስ ተጋሩ እምበኣር ትበልዓ ኣለኽን ትሰትያ ኣለኽን። በቃ ንጥዕና ግበረልክን፣ ንጥዕና ግበረልክን ንብሎ የልናን። ዋ፣ ይቕሬታ ሕተታ ከይብሉኽን ሕጂ ኸዓ ናይዛ ድራር። ሄለን እኳ በዚ ዘላ ኣይግድሻን እዩ። ቁሩብ ሳባ፣ ሳባ ኸዓ ናይዛ ምግቢ ዝበላዕኽያ ይቕሬታ። ጽልኢ እዚ ኣብ መንጎ ክልተ፣ እዚ ኤርትራውን እዚ ትግራዋይ ዘሎ ወይ በቲ ብኤርትራ ዝንገር ጽልኢ ብስነ ጥበብ ክድምሰሰሉ ዝኽእል ዕድላት ኣሎ ኢልካ ትሓስብ ዶ? ምናልባሽ እቲ ስነ ጥበባዊ ምናልባት ከም ስነ ጥበባዊ ንስኻሲ ትብሎ ኣለካ ዶ? ስራሓትሲ ከምኡ ከፋቕር፣ ኦኬ። እወ፣ ክቕይር እዩ። ይቕይር እዩ ስነ ጥበብ ብደንቢ ገይሩ። ህዝቢ ደኣ ህዝቢ እንድዩ። ህዝቢ ምስ ህዝቢ እኮ ስነ ጥበብ ባዕሉ እኮ ካብ ህዝቢ እዩ። ድሕሪ ንህዝቢ ዘይትሓሊ እቲ ቀያሪ። ኣነ ህዝብና በደለኛ ተትኾን ነይሩ፣ ኣነ ይሳተፍን ኣብ ናይ ዓዲ ነገር። ግን እቲ ህዝቢ የዋህ እዩ፣ ብጣዕሚ ምስኪን እዩ። ኤርትራውያን ክመፁ ተለዉ ይፈልጡ እዮም። ሓደ ሓደ ኣሕዋትና ማለት እዩ። እቲ ህዝቢ ከመይ ከም ዝቕበሎም ነበረ፣ ከመይ እዚ ይፈልጡ እዮም። ስለዚ ስነ ጥበባዊ እንደገና ከመይ ገይሩ ከም ዝቕይር፣ ናብ ሰላም ከም ዝቕይሮ፣ ዘይቕየረሉ ኩነታት ምንም የለን። ምክንያቱም እቲ ህዝቢ ሲ ንፁህ ህዝቢ እዩ። ምስቲ ንፁህ ህዝቢ እንደገና ተራኽቦ ትኽእል ኢኻ። ኩነታት ሓላፊ ስለ ዝኾነ ማለት እዩ። ያ፣ እቲ ኩነታት ሓላፊ እዩ። ሕማቕ ነገር ሓላፊ እዩ። ክረምቲ ሓጋይ ሓላፊ እዩ። ሓዘን ደስታ ሓላፊ እዩ። ሓጎስን ሰላምን ብምልኦም ሓለፍቲ እዮም። ልዕሊ መጠን ታሕጓስ ሓላፊ እዩ። ልዕሊ መጠን ሓዘን እውን ሓላፊ እዩ። ልዕሊ መጠን ጭንቀት እውን ሓላፊ እዩ። ብኻልእ ይትካእ። ከምቲ ሓጋይ ብክረምቲ ዝትካእ፣ ሓጎስ ብሓዘን፣ ሓዘን ብሓጎስ ምትኽኻእ ንቡር እዩ። እዚ ልሙድ ኩለንትናዊ ዓመታዊ ሙሉእ ወይ ከዓ ዓመት ሙሉእ፣ ዓመት ሙሉእ the whole year ኢልና ንጽውዖ ማለት እዩ። ዓመት ሙሉእ ዝግበር ኣብዚ መሬት እዚ ዝግበሩ ዝተፈላለዩ ንጥፈታት ኣለዉ። ከም ህዝብታት ንሕና 20 ገለመለን ዓመት በልዎ 50 ገለን እቲ ዑደት እዚ ኣብኡ እንዳሽካዕለልና ሉፕ እንዳሰራሕና ነርና ኢና ማለት እዩ። ሶ ንሰላም ካብ ዘይምዝማር ብዙሓት ሰባት እንዲዮም ነቲ ጉዳይ እዚ ኣይ ንሰላም ካብ ንዝምር ክሳድና ብስየፍ እንዳበሉ ጸኒሖም። ብዙሓት ሰባት ከዓ ነቲ ንሕና ንሰርሖ ሓደ ሓደ ቪድዮታት እውን ማለት እዩ ሕጉስ ዘብሉኻ ጠስመ ልብኻ ስትይ ዘብሉ ሲ መፂኦም ድምር ይብሉ ኣለዉ። እህታይ በለ ሕጂ ኸ ዋ ኣንታ መለስ እንታ ኮይንካ ኢሉ ኢሳያስ ንባዕሉ እኳ ይዝክሮ ኣሎ፣ ይዝከሮ ኣሎ እቲ ናይ ድሓር እቲ ናይ ቀደም ዝነበረ ዓርከኒ ናትካ ኮረንሾ ናተይ ጥሕኒ እምበኣር ኮይና መወዳእታ ሓዝ በል ሕጂ። ቀጻሊ እውን ኣነ ህዝቢ ትግራይ ሰላም ክኾን እየ፣ ጎረቤቱ ሰላም ኮይኑ ህዝቢ ኩሉ ህዝቢ ሰላም ኮይኑ ክነብር እየ ዝደሊ። ኣይኮነን እቲ ጎረባቤት ሲ ኣፍሪካ ተትካልስ ኣፍሪካ ምልእቲ ሰላም ኮይና ትነብርስ እዩ ትምኒተይ ናተይ። ዋላ ሕዚ እውን ቀጻሊ እውን ህዝቢ ትግራይ ሰላም ዝኾነሉ ምስ ጎረቤቱ ተሳንዩ ዝነብረሉ። እወ ምስ ጎረቤቱ ዘይተሳነየ ሰላም ክነብር ኢልና ንሕና ንኣብነት ተውጊዕናስ ዘይኸውን ነገር እዩ። እሺ። ኣነ ነዚኣ ከምዚ ኣዲኣ ገዲፋስ ሓትነኣ ትናፍቕ ጥራይ ኮይና እያ ትስምዓኒ። ሓቂ ክንዛረብ እንድሕር ኮይንና ሲ ደርፍታት ናይ ትግራይ ካብ ቀደም ጀሚርካ ኣብ ኤርትራ ስሙዕ እዮም። ደርፍታት ናይ ኤርትራ ኸኣ ኣብ ትግራይ ስሙዕ እዮም። ፊልምታትና ተጋሩ ርእይዎ፣ ንሕና ኸኣ ፊልምታቶም ንሪኦ። ምኽንያቱ ሓደ ቋንቋ እዩ። ኣብ ዝሓለፈ እውን ኣብ ኤርትራ ኣምሓርኛ ደርፊ ንኸይስማዕ ተኸልኪሉ እንከሎ፣ ትግርኛ ደርፊ ወይ ከዓ ናይ ትግራይ ደርፊ ንኸይስማዕ ግን ኣይተኸልከለን። ሕጂ ኣነ ገሪሙኒ ዘሎ፣ እዚ ህዝቢ እዚ ነጸላ መንደቕ ክነሱ ማዕዶ ንማዕዶ ክነብር ተፈሪዱ ኣሎ። እታ እንኮ ተራኽበና ዘላ እዛ ናይ ስነ ጥበብ ገመድ ጥራይ እያ። ስለዚ ነዛ ገመድ እዚኣ ክንበትካስ ንምንታይ ኢና ንደሊ ዘለና? ዋ፣ ግደፉና እባ። ከምዚ ኢልና ድና ክንነብር? ከምዚ ኢልካስ ናብራ ኣይኮነን ኢሉ። ከምዚ ኢልካ እኮ ናብራ ኣይኮነን። ናብራ እውን ኣይኮነን። ካብ ናብራሲ ናብራ ናጾ እዩ። ማለት ዓለም ብገፊሑስ ንምንታይ ኣጺብካዮ ንስኻ ተሸሚምካ ኣብቲ ጸቢብ ህሞት ክነብር ኢልካ ትብገስ? እዚ እቲ መበገሲ ዘረባ ክኸውን ዝግብኦ እዩ። ስለዚ ከምዚ ኢልካ ናብራ ኣይኮነን። ከምዚ ኢልና ድና ክንነብር? ክሳብ መዓዝ ኸ ኢና ከምዚ ኢልና ንነብር? መፍትሒ ክመጾ ክኽእል ኣለዎ። ከምዚኦም ዝኣመሰሉ ከምቶም ስነ ጥበባውያን ከምዚ ንስኻ መንእሰይ ከምቲ ኣነ ኸ ኣለኹሉ እንድየ 2 ዓመት 3 ዓመት ዋላ ኣብቲ ሓዊ ዋላ ኣብቲ ርሱን ጓይላ ሰብ ዓቢዱ እንዳተባህለ እንዳሃለወ ኣነ በይነይ ማለት እዩ ከምዚ ፓፓጋሎ ዝበሃል ዝኾነ ዘረባ ዝደግም ሰብ ኣታ እዚ ዓሻ ግዲ እዩ ዝበሃሎ ዓይነት ከምኡ እንዳተዛረብኩ 2 ዓመት ምልኢት ሓሊፈ ኣለኹ። ሕጂ ሳልሳየ ደፊነ ማለት እዩ። 3 ዓመት ምልኢት ብዛዕባ እቲ ጉዳይ እዚ ገለገሊኦም ትማሊ ዝበረቕኩ መሲሉ ዝተሰምዐኩም ሰባት ኣለኹም። ኣነ ትማሊ መጻኹን ቀኒ ብዙሕ ዓመታት። ሓራይ ንስኻ መንእሰይ ጽቡቕ ኣለኻ። ኣቦታትና እኮ ንቐታሊኦም ጓሎም ሂቦም እዮም ዝዕረቑ ነይሮም። ኤግዛክትሊ፣ እዚ ከዓ ባህሊ ወለድና እዩ ነይሩ እዩ። ኣቦታት ኩላትና ማለት እዩ። ከምዚ ገይሮም ክዕረቑ ከለዉ ግን ፈራሓት ኮይኖም ኣይኮኑን። ነገር ብዘይ መዕረቂ ነጥቢ ስለ ዘይዕረቕ ሰብ፣ ከምቲ ዝበልካዮ መሳፍንቲ፣ ንጉሳት ትኾን እንተለዉ፣ ራእስታት ትኾን እንተለዉ፣ ዋላ ኢቭን ነቲ ክቐትሎም ዝመጸ፣ ክቃተሉ ዝመጹ፣ ነቲ ሕውነት ንምጽናዕ፣ ድልዱል መሰረት ንምህናጽ መውስቦ ይፍጽሙ ነይሮም። መውስቦ ሓደ ድልድል ናይ መንግስቲ፣ ሓደ ድልድል ናይ ስልጣነ፣ ሓደ ድልድል ናይ ምምራሕ፣ ማለት ሓደ ሰብ ክመርሕን ክምራሕን ዝግበረሉ ዝነበረ ከይዲ እዩ። ማለት ተዘይረሲዕካዮ ሲ ኩሉ ነገር ክንዝክሮ ንኽእል ነይርና ኢና ማለት እንድዩ። ካብ ደም ምምልላስ ከዕርፉን ሰላምን ቅሳነትን ከንግሱን ስለ ዝደለየ እዩ። ኤግዛክትሊ። ሎማዓንቲ ፍልይ ብዝበለ መልክዑ ሓደ ዝሕጉስ ግን ድማ ዘሕዝን ፍጻመ ዝተፈጸመሉ እዩ ማለት እዩ። ሶ እቲ ዝሕጉስ ፍጻመ ክፋል ናይቲ ናይ ሎማዓንቲ ዘሎ መወዳእታ ዛንታ ቀታሊ ማህሌት ግቡእ ፍርዲ ስለ ዝተዋህቦ እዩ። ግቡእ ፍርዲ ማለት ሞት ፍርዲ ተፈሪድዎ ኣሎ፣ እቲ ፍርዲ ቤት እዚ እዩ ፈሪዱ ማለት እዩ። እቲ ዘሕዝን ፍጻመ ግን ካብዚ ብዙሓት ሰባት እንተይተምሃሩ፣ ንነዊሕ እዋን ማለት እዩ፣ እቲ ጉዳይ እዚ ስዒቦሞ ስለ ዝነበሩ እዩ። ስዒቦሞ ስለ ዘለውን ብኡ መቐጸልታ ገይሮም ስለ ዝቐጸሉን እዩ። ግን ግቡእ ፍርዲ ምሃብ ነቶም ዝተፈረደሎም ኣካላት ንባዕላቶም፣ ብሰብሰብ ክንሓስቦ ተለና ትኽክለኛ ዝኾነ ከይዲ እዩ፣ ነቶም ካሊእ እውን መሃሪ እዩ። ኤግዛክትሊ። ሞት ፍርዲ ተፈሪድዎ ኣሎ። ከም ትፈልጥዎ ኣብ ከተማ ዓድዋ ትነብር ነበረት ሓፍትና ማለት እዩ፣ ን3 ወርሒ ሙሉእ ጠፊኣ፣ ድሕሪ ድማ ብናይ ጫማ መእሰሪ ተቐቲላ ተገኘት ሓፍትና ሎማዓንቲ ቤት ፍርዲ ችሎት ነይሩ ማለት እዩ። የማን ጸጋምን ብምርኣይ ድማ ቤት ፍርዲ ቀዳማይ ተኸሳሲ ሞት ፍርዲ፣ ካልኣይ ተኸሳሲ ድማ ናይ ዕድመ ልክዕ እስራት ፈሪዱ ኣሎ። እዚ ኬዝ ከመይ እዩ ነይሩ ተኢልኩም ድማ ኣብ ከተማ ዓድዋ ን3 ወርሒ ሙሉእ ዝጠፍአት መጀመርታ እታ ቆልዓ ካብ ገዛ ወፂኣ ናብ ባጃጅ ምስ ደየበት፣ ኣብቲ ባጃጅ ድማ ኣብ ቤት ትምህርታ ምስ በፅሐት ድማ ኣውርዱኒ ምስ በለት ኣይነውርደክን ኢሎም። እቲ ሓደ ብምዕፋን፣ እቲ ሓደ ድማ ስፒከር ደርፊ ብምውላዕ ማለት እዩ፣ ድምፃ ንኸይስማዕ ገይሮም ንዓዲግራት መውፅእ ዘሎ ዳርኣስ ዝበሃል ከባቢ ዑና ገዛ ብምውሳድ ኣብኡ ብናይ ጫማ መእሰሪ ቀቲሎማ ተገንዮም ማለት እዩ። እቲ ባጃጅ መተሓባበሪ ድማ ናጉኡ ባዲላና መኹዐት ሒዙ ብምኻድ ማለት እዩ፣ እንታ ሓፍትና ቀቢሩ፣ ድሕሪኡ ናብቲ ቆልዓ ብምምፃእ ናብ ኣቦኣ ደዊሎም ገንዘብ ሃበና 3 ሚልዮን እናበሉ ምፍርራሕ ምስ ገበሩ፣ በል ናብ ጓለይ ድምፂ ስምዑኒ፣ ድሕሪኡ ድማ ክብኩም ምስ በሎም ጠፊኦም ደሃዮም ነበሩ ማለት እዩ። ሎማዓንቲ ቤት ፍርዲ ንክልቲኦም ወሲኑሎምና ማለት እዩ። ነጋጣሚ ኣብ ፀሓይ ከፍ ኢልካ በይንኻ ርእየካ መፅኤና። እንታይ ኮንካ ኣብዚ ከፍ ኢልካ እኒኣ? ጠሚኒ። ጠሚኒ። ማለት ክሳዕ ሕጂ ኣይበላዕኻን? 9 ሰዓት እኮ እዩ ኮይኑ ናይ ቀትሪ። እንታይ ኮንካ፣ እንታይ ኮንካ ስኢንካ ማለት ድዩ? ማለት ወለድኻ፣ ኣዴኻ ወይ ናይ ኣቦኻ ኢልካ ዘይትበልዕ? ኣቦይ ሱዳን ገዲፈዮ መፅየ ተፈላለየ። ኣቦይ ሕመረ ገዲፈዮ መፅየ ሱዳን እዩ ከይዱ። ኣዴኻ? ኣደይ ግን ዕንጨቲ ክትኣሪ ከይዳ። ዕንጨቲ? ኣበይ ዓድኻ? ኣበይ ገዛኻ? ሕመራ። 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 ግዜ ኮይኑ እምበሪ፣ ትግራይ ሲ ምልባማ መዓት እያ ነይራ እዩ ዝብል ዋላ እቲ ባክግራውንድ ሙዚቃ። ግዜ ኮይኑ እዩ እምበር፣ ሕሞራ፣ ወዲ ሕሞራ ሲ ካብን ናብን ኢሉ እንተይፈለየ ንኹሉ ዝመፀ ፅጉም፣ ዝተሸገረ፣ ዘዕርፈሉ ዝነበረ ቦታ፣ እኽሊ ዘይስፈረሉ፣ ሰፊርካ እንተይደገፍካ እንተሰፊርካ ከም ነውሪ ዝቁፀረሉ፣ ስፍሪ ንባዕሉ ሲ ብባህሊ ወለድና ዝስፈረሉ፣ እኽሊ ክሽየጥ እንተኾይኑ ማዕረ ዋጋ ወዲ ሰብ ዘይኮነ፣ ማዕረ ዋጋ ቅርሺ ዘይኮነስ ማዕረ ዋጋ ሓልየት ዝሽየጠሉ ዝነበረ ዓዲ ፃዕዳ ወርቂ፣ ሰሊጥ፣ ሃፍቲ፣ ሽሻ እዮም። ስለዚ እዚኦም ጠሚና እንትብሉ እንተለዉ ነቲ ካሊእ ሰብ ትማሊ ዓንገልቲ፣ መገብቲ፣ መብላዕቲ ኮይኖም ዝፀንሑ ሰባት እንድዮም ክጠምዩ ከም ሰብ ንሕና እንዳሃለና ንቡር ኣይኮነን። ሶ ሓደ ሰብ፣ ሓንቲ ብጣዕሚ ፅቡቕ ኣበሃህላታት እዩ ዘሎ ማለት እዩ። ሎሚ እኮ ሰብ ንምሕጋዝ ሰብ ምዃን እኹል እዩ ተባሂሉ እዩ። ሻሂ ንሰቲ፣ ዝኾነት መዓልታዊ ውዕሎና ንውዕል ሰባት ኣለና። እታ መዓልታዊ ውዕሎና፣ ካብታ መዓልታዊ ውዕሎና ዝኾነት ነገር፣ ንእሽትለይ ነገር ሲ ንሕልናና ዝሕጉሶ ምግቢ ሕልና፣ ምግቢ ነብሲ ዝኸውን ነገር ኣብ ሰማይ ገዛኻ ናይ ምስራሕ ዳርጋ ማለት እዩ። ስለዚ ዓብዪ ህንፃ ኣብዚ መሬት እዚ ተሃነፅካ ግርም ትነብረሉ፣ ትድቅሰሉ ዓብዪ ሰማይ፣ ሰማያዊ ህንፃ እንድሕር ደኣ ሃኒፅካ ድማ ብኡ መጠን ተዕርፈሉ፣ ሕልናኻ ዕረፍቲ ይረክብ። ምትሕግጋዝ ዝበሃል ነገር ኣሎ። ክትሕግዙኒ እትደልዩ ኮሚኒኬት ምግባር ትኽእሉ ኢኹም ምሳይ ማለት እዩ። ከምዚ ዴዲኬትድ ዝኾነ ፕሮግራም ምድላው ንኽእል ኢና። ስልኪ ቁፅሪ ናይቶም ተሓገዝቲ እውን ንባዕሉ ክገድፍ ይኽእል እየ። ንተሓጋገዝ። ኣብ ዘዘለናዮ ሰላም ይምነ። ሰላም ንዓኻትኩም፣ ሰላም ንዓና ንኹልና ማለት እዩ። ሰላም ንወዲ ሰብ። ልዋም ቅነ ጸጽቡቕ የስምዐና። ጉድ ናይት። ደሓን ኣሕደርቱ ኣሕዋተይ ማለት እዩ።